ዕዙዝ ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ረቡዕ 7 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ፈለማ ኣርእስተ ዜና። ኣህጉራዊ መዓልቲ ኣይፋል ንኽሽቦ ደቂ ኣንስትዮ ብደረጃ ሃገር ኣብ ሓሊብ መንተል ተዘኪራ። ኣብ ዞባ ዓንሰባ ውሕስነት መኣዛዊ ምግብን ንምርግጋጽ ይስራሕ ከም ዘሎ ተሓቢሩ። ኣብ ዓሰብ ማሕበራዊ ስነ ፍልጠት ዝሰልጠኑ መንእሰያት ተመሪቖም። ኣብ ከተማ ሞቓዲሾ ሶማልያ ብ 6 ለካቲት ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ሓረስቶት ስጳኛ ቀንዲ መስመራት መጓዓዝያ ብምዕጻው ናይ ተቓውሞ ሰልፊ ኣካይዶም። ቻይና፣ ሩስያን ኢራንን ኣብ ዝመጽእ ቀረባ መዓልታት ሓባራዊ ልምምድ ሓይሊ ባሕሪ ከም ዘካይዳ ሓቢረን። ዝርዝር ዜና። ኣህጉራዊ መዓልቲ ኣይፋል ንኽሽቦ ደቂ ኣንስትዮ ብደረጃ ሃገር ኣብ ዞባ ዓንሰባ ምምሕዳር ከባቢ ሓሊብ መንተል ትማሊ 6 ለካቲት ተዘኪራ። ወኪል ኤሪና ኣስፋ ሚካኤል ገብረየሱስ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣህጉራዊ መዓልቲ ኣይፋል ንክሽቦ ደቂ ኣንስትዮ መጻኢኣ ብተሳትፎኣ ብዝብል ቴማ ብደረጃ ሃገር ኣብ ንኡስ ዞባ ዒላ በርዒድ ምምሕዳር ከባቢ ሓሊብ መንተል ተዘኪራ። ኣካያዲ ስራሕቲ ንኡስ ዞባ ኣቶ መሓረና ተኽለኣብ ኣብ ዘስምዖ ቃል፣ ምኽንሻብ ጓል ኣንስተይቲ ኣካል ዘጉድል ጥራይ ዘይኮነ፣ መሰረታዊ ሰብኣዊ መሰል ደቂ ኣንስትዮ ዝግህስ እውን ብምዃኑ፣ መንግስቲ ኤርትራ ብኣዋጅ ቁጽሪ 158 እዝባር 2007 ክኽልከል ከም ዝወሰነ ብምዝካር፣ ንኡስ ዞባ ዒላ በርዒድ ኣብ ርክሪት ምእዋጅ ናጻ ካብ ክሽቦ ጓል ኣንስተይቲ ከም ዘላ ኣረዲኡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኮሎኔል ተስፋጽዮን ግርማይ ብወገኑ፣ ምኽንሻብ ደቂ ኣንስትዮ ዘውርዶ ጥዕናዊ ሃስያ ድሕሪ ምጥቃስ፣ ኣብ ዞባ ዓንሰባ ኣርባዕተ ንኡሳን ዞባታት ናጻ ካብ ክሽቦ ክእውጃ እንከለዋ፣ ኣብተን ካልኦት እውን እቲ መጠነ እናነከየ ምምጽኡ ብምጥቃስ፣ ዝወጸ ኣዋጅ ኣብ ኩሉ ብምልኣት ክትግበር ሓያል ጻዕሪ ከም ዘድሊ ገሊጹ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ድማ፣ ብሩህ መጻኢ ኤርትራዊት ጓል ኣንስተይቲ ውሕስነት ብዘለዎ መንገዲ ክቕጽል፣ ክሽቦን ካልኦት ሃሰይቲ ልምድታትን ምሉእ ብምሉእ ክመሓዉ ስለ ዝግባእ፣ ኩሉ ብሓባር ክዓዪ ኣዘኻኺራ። ኣብ ኤርትራ ኣብ ምውጋድ ክሽቦ ዝተመዝገበ ገስጋስ ተስፋ ዝህብ እዩ ዝበለ ወኪል ማዕከን ህጻናት ሕቡራት ሃገራት ዩኒሴፍ ኣብ ኤርትራ ሚኒስተር ዓብዱላሂ መሓመድ ዮሱፍ፣ መንግስቲ ኣብ ምውጋድ ክሽቦን መርዓ ትሕቲ ዕድመን ደቂ ኣንስትዮ ዘመዝገቦ ዓወታት ንምቕጻል ትካሉ ዘለዎ ድልውነት ኣረጋጊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ኣብ ምውጋድ ኩሉ ዓይነት ሃሰይቲ ልምድታት ብሓፈሻ፣ ክሽቦ ጓል ኣንስተይቲ ድማ ብፍላይ ዝተረኽበ ዓወት ንምድንፋዕ ብዝሓየለ ክስራሕ ብምዝኻር፣ ነዚ ክውን ኣብ ምግባር ኤርትራውያን ደቂ ኣንስትዮ ዝለዓለ እጃም ክህልወን ተላብዩ። ኣብቲ ኣጋጣሚ ኣቐዲመን ኣብ ምኽንሻብ ደቂ ኣንስትዮ ዝነጥፋ ዝነበራ ቃል ምስክርነት ክህባ እንከለዋ፣ ነቲ ዕለት ዘንጸባርቕ ስነ ጥበባዊ መሰናድኦ ቀሪቡ። እዚ ከምዚ ኢሉ እንከሎ፣ ኣህጉራዊ መዓልቲ ኣይፋል ምኽንሻብ ደቂ ኣንስትዮ ብደረጃ ዞባታት ደቡብን ማእከልን እውን ከም ዝተዘከረት ወከልቲ ኤሪና ሓቢሮም። ኣብ ዞባ ዓንሰባ ኣብ 2023 ብዝተኻየደ ጻዕሪ ካብ ልምዓት ኣሕምልቲ ኣስታት 190,000 ኩንታል እቶት ከም ተረኽበ፣ ከም ውጽኢቱ ድማ ውሕስነት መኣዛዊ መግቢ ንምርግጋጽ ይስራሕ ከም ዘሎ ተሓቢሩ። ንጸብጻብ ወኪል ኤሪና ሃብተ ገርግሽ ተስፋማርያም፣ ተስፋልደት መብራህቱ። ጨንፈር ልምዓት ቡቕሊ ዞባ ዓንሰባ ምህርቲ ኣሕምልትን ፍረታትን ብመጠንን ዓይነትን ብምዕባይ ቀረብ መኣዛዊ መግቢ ሰብ ንምርግጋጽ ብስፍሓት ይሰርሕ ከም ዘሎ ገሊጹ። ኣብቲ ጨንፈር ሓላፊ ኣሃዱ ልምዓት ኣሕምልትን ፍረታትን ኣቶ ከሰተ ጎይትኦም፣ ኣብ 2023 ብዝተኻየደ ጻዕሪ ካብ ልምዓት ኣሕምልቲ ኣስታት 190,000 ኩንታል እቶት ከም ዝተረኽበ፣ እቶት ድንሽ ግን ብሰንኪ ጸገም ምሩጽ ዘርኢ ስፍሓቱ ብ3 ሚእታዊት፣ እቶቱ ድማ ብ8 ሚእታዊት ከም ዝጎደለ ገሊጹ። ፍረታት ብዝምልከት ኣቶ ከሰተ፣ ዝለምዐ መሬት ካብቲ ናይ 2022 ብ23 ሄክታር ክብ ኢሉ 771 ሄክታር እኳ እንተበጽሐ፣ እቶት ግን ብ10 ሚእታዊት ከም ዝነከየ ብምጥቃስ፣ ሎሚ ዓመት ዝለዓለ እቶት ማንጉስ ክርከብ ትጽቢት ከም ዘሎ ኣረዲኡ። 2011 ሄክታር ኣብ ኣሕምልቲ ክነልምዕ ከለና፣ ካብዚ ዝረኸብናዮ እቶት ከኣ 189,643 ኩንታል እቶት ኣብ ኣሕምልቲ ክኸውን ከሎ፣ ኣብ ፍረታት ድማ 771 ኮይኑ፣ ናይ 73,550 ኩንታል ኣቢሉ ይግምገም ማለት እዩ። ኣብቲ ናይ ፍረታት ክንርኢ ከለና ኣብቲ ልምዓት ወሲኽና፣ ምክንያቱ ኣብ 2022 748 ሄክታር ዝነበረና ኣብዚ ዓመት እዚ በቲ ዝሓዝናዮ መደብ ናብ 771 ሄክታር ክብ ኢሉ። ንሓረስቶት ዘጋጥም ሕጽረት ፈልሲ ፍረታት ብቐንዱ ድማ ናይ ለሚን፣ ዘይቱን፣ ማንጉስን ኣራንሽን ንምፍታሕ ኣብ ሱጥር ኣብ ትርከብ መደበር ፈልሲ ብምድላው ብርትዓዊ ዋጋ ከም ዝቕርቡሎም እውን ኣብሪሁ። ነቲ ሕጽረት ኣብ ሓረስቶት ከጋጥም ዝኽእል ናይ ፈልሲ ምዕዳል በቲ ርትዓዊ ዋጋ እናሸጥና ነቲ ዘሎ ዕቤት ክነመዝግቦ ክኢልና። ኣብ ዝሓለፈ ሕጂ ንኣብነት ኣብ ዝሓለፈ ዓመት ናይ 3,400 ዝኸውን ፈልሲ ኣብ ኩለን ማለት እዩ፣ ኣብ ለሚን፣ ኣብ ዘይቱን፣ ኣብ ማንጉስ፣ ኣብ ኣራንሺ እናወሰብና እዚ ሸጥና። እዚ ኣብዚ ዝሓለፈ ዓመት ናይ 6,000 ኣፍሪና፣ እቲ 3,400 ካብኡ ተዓዲሉ ተሸይጡ፣ ከባቢ ናይ 3,000 ዝኸውን ከዓ ህሉው ሚዛን ኣለና ሕጂ ማለት እዩ። ብመሰረት ስትራቴጂ ሚኒስትሪ ሕርሻ፣ ኩሉ ኣብ ልምዓት ኣሕምልትን ፍረታትን ዝነጥፍ ሓረስታይ 5 ሚእታዊት ካብ ስፍሓት መሬቱ ብምቁር ድንሽ ክሽፈን ዝብል መደብ ክውን ንምግባር፣ ካብ ደረጃ ንኡስ ዞባ ክሳብ ምምሕዳር ከባብን ዓድታትን ወሪዶም ን193 ሓረስቶትን ስድራ ቤታትን ተጠቀምቲ ገይሮም ከም ዘለዉ ዝሓበረ ኣቶ ከሰተ፣ ምቁር ድንሽ ብዘለዎ መኣዛዊ ትሕዝቶ ዝያዳ ንምስፍሑን ኣብ ትካላት ትምህርትን ጥዕናን ንምትእትታውን ይስራሕ ከም ዘሎ ገሊጹ። ኩሉ ሓረስታይ 5 ሚእታዊት ናይ ሕርሻዊ ቦትኡ ብምቁር ድንሽ ክሕዝ። እዚ ድማ ስለምንታይ እዩ እንተ ደኣ ኢልና፣ ስትራቴጂ ናይ ሚኒስትሪ ሕርሻ ኣብዚ ሕጂ እዋን ዘሎ፣ ውሑስ መግቢ ጥራሕ ዘይኮነስ ውሑስ መኣዛዊ መግቢ ንምትእትታው ስለ ዝኾነ። ብዝተኻየደ ሰፊሕ ጎስጓሳት ጥዕናውን ኣከባብያውን ሳዕቤናት ቀመማዊ ድኹዒ ኣብ ሓረስቶት ብምስራጽ፣ ኣልማዕቲ ብሰፊሑ ባህርያዊ ድኹዒ የዘውትሩ ከም ዘለዉ ብምሕባር፣ እዚ ተስፋ ዝህብ ገስጋስ ምዃኑ ሓቢሩ። ኣብ ዞባ ዓንሰባ ኣብ ልምዓት ኣሕምልትን ፍረታትን ዝነጥፉ 2,200 ሓረስቶት ብድምር 2,782 ሄክታር የልምዑ ምህላዎም ይፍለጥ። ኣብ ዓሰብ ብሃማማተኤ ኣብ ዝተወደበ ስልጠና ማሕበራዊ ስነ ፍልጠት ዝተሳተፉ ካብ መላእ ዞባ ደቡብ ቀይሕ ባሕሪ ዝተዋጽኡ መንእሰያት ተመሪቖም። ጸሓፊ ህግደፍ ኣብቲ ዞባ ኣቶ ረዘነ ሚካኤል ኣብ ዘስምዖ ቃል፣ ብቑዕ ፍልጠት ዝዓጠቐን ንቕሓት ዝሰነቐን መንእሰይ ምምልማል ንሓደ ኣካል ዘይግደፍ ሓላፍነት መላእ ሕብረተሰብ ከም ዝኾነ ብምጥቃስ፣ ኩሉ ብማዕረ ክሰርሓሉን ክተግሃሉን ኣዘኻኺሩ። ሓላፊ ሃማማተኤ ኣቶ ዑስማን ዓብደልቃድር ብወገኑ፣ ኣብ ኣብያተ ትምህርቲ ብስሩዕ ዝካየድ ንጥፈታት ኣብ ቦትኡ ከሎ፣ ብደረጃ ዞባ ንኹሎም ኣብ ሓደ ጠርኒፍካ ዝወሃብ ስልጠና ምዕሩይ መረዳእታን ምፍጣርን ሓድነቶም ንምድልዳልን ኣበርክቶ ከም ዘለዎ ገሊጹ። እዚ ከምዚ ኢሉ እንከሎ፣ ኣስታት 100 ዝኾኑ ተምሃሮ ኣብ ትካል ስርሓት ጨው ዓሰብ ዑደት ብምክያድ ንጥፈታቱ ከም ተዓዘቡ ወኪል ኤሪና ሓቢሩ። ነበርቲ ምምሕዳር ከባቢ ጉስጢ ንኡስ ዞባ ኣቑርደት ኣብ ማእከል ዓዶም ንዝተራሕበሎም ናይ ትምህርቲ ዕድል ብግቡእ ይጥቀምሉ ከም ዘለዉ ገሊጾም። ኣብ ምምሕዳር ከባቢኦም ካብ 2007 ናይ መባእታ ቤት ትምህርቲ ሳላ ዝተኸፍተት ደቆም ኣብ እዋኑ ናብ መኣዲ ትምህርቲ ክልእኹ ከም ዝበቕዑ ዝጠቐሱ እቶም ተወሃብቲ ርእይቶ፣ ርድኢት ሕብረተሰብ ኣብ ኣገዳስነት ትምህርቲ እናበረኸ ብምምጽኡ ዓበይቲ ከይተረፉ ኣብ መደብ ምጥፋእ መሃይምነት ይሳተፉ ከም ዘለዉ ኣብሪሆም። ኣመሓዳሪ እቲ ምምሕዳር ከባቢ ኣቶ እስማዒል ኢብራሂም ኣብ ማእከል ዓዶም ትርከብ ናይ መባእታ ቤት ትምህርቲ ስዉእ ዓሊ በኺት ካብ ዳሳት ናብ ዘመናዊ ህንጻ ብምስግጋራ ቁጽሪ ተምሃሮን ኣብ መደብ ምጥፋእ መሃይምነት ዝሳተፋ ኣዴታትን ከም ዝወሰኸ ብምጥቃስ ናብ ማእከላይ ደረጃ ክትዓቢ ተላብዮም። ርእሰ መምህር ናይታ ቤት ትምህርቲ መምህር መሓመድ ሓምድ ያዕቆብ ብወገኑ እታ ቤት ትምህርቲ ንትሽዓተ ዓድታት ከም ተገልግል ብምጥቃስ ስሩዕ ትምህርቲ ናይ ዝከታተሉ ተምሃሮ ቁጽሪ 300፣ ኣብ መደብ ምጥፋእ መሃይምነት ናይ ዝሳተፉ ኣዴታት ድማ 150 ከም ዝበጽሐ ብምጥቃስ ነበርቲ ነቲ ዕድል ብግቡእ ንምጥቃም ንዘካይድዎ ዘለዉ ጻዕሪ ሞጊሱ። ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ኣብ ከተማ መቓድሾ ሶማልያ ትማሊ 6 ለካቲት ኣብ ሰዓታት ንግሆ ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። በቲ ኣብ ባካራ ተባሂሉ ዝጽዋዕ ማእከል ዕዳጋ ዝተፈጸመ መጥቃዕቲ ብውሕዱ 10 በርጌስ ከም ዝተቐትሉን ህሱያት ዝርከብዎም ልዕሊ 20 ከም ዝቖሰሉን ዝሓበሩ ሰብ መዚ ጸጥታ ሶማልያ፣ ቁጽሪ ግዳያት ክዛየድ ከም ዝኽእል ኣሚቶም ኣለዉ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ ተዘየለ፣ ኣብ ዝሓለፈ እዋን ተመሳሳሊ መጥቃዕትታት ከካይድ ዝጸንሐ ሽበራዊ ጉጅለ ኣልሸባብ ዝፈጸሞ ክኸውን ዘሎ ተኽእሎ ልዑል ምዃኑ እዮም እቶም ሰብ መዚ ሓቢሮም። እቲ መጥቃዕቲ ህዝቢ ብብዝሒ ኣብ ዝተኣከበሉ ከባቢ ምፍጻሙ ደይ መደይ ኢልካ ዝበዝሐ ሰብኣዊ ክሳራ ብምውራድ ራዕድን ምፍጣር ዝዓለመ ምዃኑ እዮም ሰብ መዚ ጸጥታ ሶማልያ ወሲኾም ገሊጾም። መንግስቲ ሶማልያ ኣንጻር ኣልሸባብ ኣብ ዘካይዶ ዘሎ ስርሒት ዓበይቲ ዓወታት ይጎናጸፍ ከም ዘሎ እዩ ዝሕበር። ሓረስቶት ስጳኛ ብ 6 ለካቲት ናብቲ ሓረስቶት ካልኦት ሃገራት ኤውሮጳ ብትራክተራትን ካልእ ሕርሻ ማሽነሪታትን ቀንዲ መስመራት መጓዓዝያ ብምዕጻው ዘካይድዎ ዘለዉ ናይ ተቃውሞ ሰልፊ ተጸንቢሮም። እቶም ሓረስቶት ኣብ ልዕሊ ሕርሻዊ ፍርያት ዝግበር ምቁጽጻር ክፋኾስ፣ ካብ ኣባላት ኤውሮጳዊ ሕብረት ወጻኢ ኣብ ልዕሊ ዝኣቱ ሕርሻዊ ፍርያት ዝግበር ምቁጽጻር ክሕይል፣ ከምኡውን ሕርሻዊ ድጎማ ክውስኽ እዮም ዝጽውዑ ዘለዉ። በቲ ኣብ ሰፊሕ ክፋል እታ ሃገር ዝተኻየደ ምዕጻው ቀንዲ ጽርግያታት ዓሰርተታት ኣሽሓት ተጓዓዝትን ቁጠባዊ ንጥፈታትን ብኣሉታ ከም ተጸልዎ ተሓቢሩ። እቶም ሓረስቶት ኣብ ዝመጽእ ሳምንታት ኣብ ከተማ ማድሪድ ተመሳሳሊ ሰላማዊ ሰልፊ ንምክያድ ውጥን ከም ዘለዎም ብምሕባር፣ እዚ ኣብ መንግስቲ ሃገር ጸቕጢ ፈጢሩ ከም ዘሎ ተገሊጹ። ብሰንኪ ዘለዎም ወጻኢታት ኣታዊታቶም ብኣሉታ ስለ ዝተጸልዎም መነባብሮኦም ክመርሑን ቀጻሊ ፍርያት ከውሕሱን ከቢድዎም ከም ዘሎ ዝሓበሩ እቶም ሓረስቶት፣ ኣብዚ መዳይ እዚ ደገፍ ክግበረሎም እዮም ዝሓቱ ዘለዉ። ጉዳይ ጽላት ሕርሻ ነተን ሓደ መምርሒ ዝኽተላ ኣባል ሃገራት ኤውሮጳ ሕብረት ካብ ዘተፋንን ጉዳይ ኮይኑ ኣሎ። ኣብ ሃገራት ኤውሮጳ ሕብረት ናህሪ ዋጋ ነዳዲ፣ መግብን ኣባይትን ንምቁጽጻር ስጉምቲ ክውሰድ ዝጽውዕ ተኸታታሊ ሰላማዊ ሰልፍታት ክካየድ ምጽንሑ ይፍለጥ። ህዝባዊት ሪፓብሊክ ቻይና፣ ሩስያን ኢራንን ኣብ ዝመጽእ ቀረባ መዓልታት ዓመታዊ ሓበራዊ ልምምድ ሓይሊ ባሕሪ ከካይዳ ምዃነን ሓቢረን። ቀንዲ ዕላማ ናይዚ ኣብ ከባቢ ህንዳዊ ውቅያኖስ ዝካየድ ልምምድ ስሉሳዊ ወታደራዊ ዝምድና ንምድንፋዕ ምዃኑ እተን ሃገራት ኣፍሊጠን። እቲ ሓባራዊ ልምምድ ዞባዊ ጸጥታ ንምውሓስ እወታዊ ተራ ከም ዝህልዎ እውን ሰብ መዚ ምክልኻል ሰለስቲአን ሃገራት ገሊጾም። ህዝባዊት ሪፓብሊክ ቻይና፣ ሩስያን ኢራንን ኣብ ወርሒ መጋቢት 2023 ተመሳሳሊ ልምምድ ኣካይደን ምንባረን ጸብጻባት የረድኡ። ወታደራዊ ዝምድና ሰለስቲአን ሃገራት ኣብ ምግታእ ግዳማዊ ምትእትታው ግደ ከም ዘለዎ ወታደራውያን ክኢላታት ይጠቕሱ። ስዑድ ዓረብን ኢራንን ወታደራውን ጸጥታውን ዝምድናን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ላዕለዎት ሰብ መዚ ምክልኻል ክልቲአን ሃገራት ብ5 ለካቲት ኣብ ከተማ ሪያድ ኣብ ዘካየድዎ ርክብ እዩ ተበጺሑ። ከም ኣካል እቲ ስምምዕ ስዑድያን ኢራንን ምልውዋጥ ወታደራዊ ሓበሬታን ልምድን ዘጠቓለለ ንጥፈታት ከካይዳ ምዃነን ኣፍሊጠን ኣለዋ። ሚኒስተራት ምክልኻል ክልቲአን ሃገራት ተወሳኺ ስምምዓት ንምኽታም ዘኽእል ርክብ ኣብ ዝመጽእ ቀረባ ግዜ ከካይዱ ከም ዝኽእሉ ተኣሚቱ ኣሎ። ስዑድ ዓረብን ኢራንን ካብ 2016 ተበቲኹ ዝጸንሐ ዲፕሎማስያዊ ዝምድናአን ኣብ ወርሒ መጋቢት 2023 ናብ ንቡር ከም ዝመለሰኦ ጸብጻባት የረድኡ። ዝምድናአን ድሕሪ ምምሕያሸን ክልቲአን ሃገራት ሓያሎ ቁጠባዊ ስምምዓት ከም ዝኸተማ ኣይርሳዕን። ሃንጋሪ ናይ ቆፍ መሰላት ተጠቒማ ንምጽንባር ሽወደን ናብ ኪዳን ሰሜን ኣትላንቲክ ኔቶ ከም ዝዓገደቶ ተገሊጻ። በዚ ድማ እቲ መደብ ኣብ እዋኑ ክውሰን ከም ዘይተኻእለ ሰብ መዚ ናይቲ ኪዳን ኣፍሊጦም። ብዘይካ ሃንጋሪ ኩለን ኣባላት ኔቶ ንምጽንባር ሽወደን ከም ዘድመጻ ጸብጻባት ይጠቕሱ። እቲ ኪዳን ዳግመ ህዳሴ ከም ዘድልዮ ትምጉት ሃንጋሪ ኣብ ኲናት ዩክሬን ዝኽተሎ ዘሎ ወታደራዊ ፖሊሲ እውን ክትቃወሞ ጸኒሓ ኣላ። ወታደራዊ ምስፍሕፋሕ ኔቶ ካብ ቀንዲ ጸጥታዊ ጸገማት ምብራቕ ኤውሮጳን ካልእ ከባቢታትን ይኸውን ከም ዘሎ ይጥቀስ። ምምሕዳር ሪዮ ዲ ጄኔሮ ብራዚል ናህሪ መልከፍቲ ረስኒ ዴንግ ንምግታእ ወፍሪ ክታበት ብምብጋስ ዝለዓለ ናይ ጥዕና መጠንቀቕታ ኣዊጁ። ምምሕዳር ሪዮ ነዚ ስጉምቲ ዝወስድ ዘሎ ብዝሓለፈ ወርሒ ጥሪ በዚ ብመንከስቲ ጣንጡ ዝመሓላለፍ ቫይረስ ናይ ዝተለኽፉ ሰባት ቁጽሪ ምስ ቅድሚኡ ዝነበረ ወርሒ ክነጻጸር እንከሎ ብኣርባዕተ ዕጽፊ ብምውሳኽ እዩ። ኣብ 2023 ቁጽሪ ዝተለኽፉ 23,000 ምንባሩ ዝጠቕሱ ጸብጻባት ኣብ ዝሓለፈ ወርሒ ጥሪ ጥራይ ልዕሊ 10,000 ከም ተመዝገበ ገሊጾም። ሚኒስትሪ ጥዕና ብራዚል ነበርቲ ከተማ ንምርባሕ ጣንጡ ምቹእ ዝኾነ ዕቋር ማያት ናይ ምድፋን ከምኡውን ኣባይቶምን ከባቢኦምን ናይ ምንጻህ ስጉምቲ ክወስዱ ብምጽዋዕ ጸረ ጣንጡ መድሃኒት ናይ ምንጻግ ወፍሪ ከም ዘበገሰ ሓቢሩ ኣሎ። ተኸሲቱ ዘሎ ናህሪ መልከፍቲ ረስኒ ዴንግ ከተማ ሪዮ ዲ ጄኔሮ ንእተንግዶ ዓመታዊ ካርኒቫል ሳምባ ከየሰናኽሎ ተሰጊኡ ኣሎ። መንግስቲ ሜክሲኮ ኣብ ከባቢ ንጡፍ እሳተ ጎመራዊ እምባ ፓፓትኮፖል ዝነበሩ ሰባት ናብ ካልእ ከባቢታት ክጉዕዙ ትእዛዝ ኣመሓላሊፉ። እቲ መንግስቲ ነዚ ስጉምቲ ዝወሰደ እቲ እምባ ብ5 ለካቲት ዳግማይ ድሕሪ ምንታጉ እዩ። እቲ እሳተ ጎመራ ዝተፍኦ ምካኽ ኣኻውሕ፣ ዒግታ ትክን ደሮናን ልዕሊ 5 ኪሎ ሜትር ናብ ሰማይ ከም ዝዓረገ ዝገልጹ ሰብ መዚ ሜክሲኮ፣ እቲ ነትጒ ኣብ ዝሓለፈ ቀረባ ዓመታት ኣብቲ እምባ ካብ ዝተኸስተ ተመሳሳሊ ሓደጋ ዝሓየለ ምዃኑ ኣረዲኦም። መንግስቲ ሜክሲኮ ነበርቲ ንምድሓን ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እቲ እምባ ወርሒ ጉንበት 2023 ነቲጉ ምንባሩ ጸብጻባት የረድኡ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናዶ ንዛም ቀንዲ ነጥብታቱ ክደግመልኩም። ኣህጉራዊ መዓልቲ ኣይፋል ንኽሽቦ ደቂ ኣንስትዮ ብደረጃ ሃገር ኣብ ሓሊብ መንተል ተዘኪራ። ኣብ ዞባ ዓንሰባ ውሕስነት መኣዛዊ መግቢ ንምርግጋጽ ይስራሕ ከም ዘሎ ተሓቢሩ። ኣብ ዓሰብ ማሕበራዊ ስነ ፍልጠት ዝሰልጠኑ መንእሰያት ተመሪቖም። ኣብ ከተማ ሞቓዲሾ ሶማልያ ብ6 ለካቲት ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ሓረስቶት ስጳኛ ቀንዲ መስመራት መጓዓዝያ ብምዕጻው ናይ ተቃውሞ ሰልፊ ኣካይዶም። ቻይና፣ ሩስያን ኢራንን ኣብ ዝመጽእ ቀረባ መዓልታት ሓባራዊ ልምምድ ሓይሊ ባሕሪ ከም ዘካይዳ ሓቢረን። ባርከ ዝኾንኩም ተዓዘብትን ሎሚ ረቡዕ 7 ለካቲት ፍርቂ መዓልቲ ፈረንሳ ዝተዳለወ ሓፈሻዊ ዜና መሰናዶ ኣብ ተዛዚሙ ኣሎ። ስለምክትታልኩም ነመስግን። ብወገና ብሩህ መዓልቲ።